سلام نعهم تخطاتلتي قرية برودكشن كما يتخونوا كما ياللهم مساهم زلخو حاوهم قرية كم تلومد أبسراحات قزانا كونه ويون أب قزانا زدلينا عينتات مسارحي قالي كافتينا باهم شيرز قبرو اللو چانلي كلهم أبزي چانل اتهوني هناس حساب التوابعي بزي أقاتامي كمسقنوكم يفوتو نتم حدستي مجمّر ياهم تريو دما مكوعدا هان مساهم بمبال سبسكرايب بمقوار ويون أولاتنا يزي چانل كتكونوا يعدموكم نلومي انت حيزلكم متيلوخو كم تلومد اب غزانا كل غزي اخنا صرخ لنا فلور مريتنا منصافنا غزانا مصراي زابينا ويكا فحشاو زخون انتي سلا زخونه لكم تحسو اب مصاري نتكملهم كل غزي كنصرخ لنا نتكملو عينت سوليوشنز سون وساني نايلومي حيزلكم متي زلوخو منالوات ابزي كنفلت زغبانا يفالالي كل عينت نايماتينيلا ناتلو ناي هاردوود اندهر كوينون ناي فاينل اندهر كوينون يفالالي ابزي كنغاغزي يبلنا كل غزي تغبو سوليوشن اب غبو خنتقمل خلنا كل غزي حغازي كوينو نرخبو مالتي سلازي ازي نري دلنا ناي هاردوود كوينو انتاي داينا خنغبر ابزي كنصريو لنا قدم اتي زلو زخونه نغير ديتيل در افتي مريت نحرتي نحنا بشاين ويكاتي بوليش دبحال نغبرلو لنا خوينا افتي مريت زترف زخونه نجر او ملكت زغبر نجر كستايك غبرلنا مالتي او اخترفي مالتي او اندهر تريفو دما اتي نغبرو سلازي نقص مسنقصو كل غزي خنرينا سلازي بزتخالنا متن كنصري خلنا زتمرص يخون مالتي كنصري خلنا دما حاده كل غزي ناب دست بلنا دينا نصري والاس كمينا خنصري خلنا كنصري خلنا اندهر رينا يوهنا تنچيتي كل غزي ناتو دايركشن الله نافتي زنوح كفال ويكاتي دايركشن نايت عنچايت زخدلو نحرولو لنايو كنريا خلنا بعيننا اتي زولولون بحاده يزره فتنو نغن نغيركم مولولو رسحات اندهر صنيحو امونغو وي كنقص كلو اتي زحالفنا ينغر بعين خاص لزره ايصريلاني مالت سلازي كل غزينا تعنچايتون كنصري خلنا نافت دايركشن وخنصري خلنا زتمرص يخون حنساب كم دناي ماتنيلا ناي عدنا مولول غيرنا ماي غيرنا نولولينا اتي تدلو مولولي اسو كن ايصريلاني بغبو سلازي كيد مخا مونغو خستاي انتر بحال سلازو خنا تطوط ناتي فلور غبو غيرو خصريلنا يكلني كلاي اتماي ماي تراي نحر كوينو مستنولولو دلنا نملشنا داينا رسحات نوسو خلن بري ايصريلاني سلازي انتاي كنغبرالنا اتي نحنا نولولو ولا چورقي شغومانه يخون نيشتي شغوما نغيرناو كنولولو نخلينا مالتي سلازي ابزي زتطقم كله اندهرالي قدامنت غبرنايو ماين اتي ناتو ناي الو باين استفلالي عينت سوليوشن الو مصرين نتقملهم ناتوم كستايك لينك خغدفلكم يفتناي كومنت وي ديسكريبشن بوتا ابزي نملكاي زتقملا ازيا بوناتبل ناتو ملكايو چرقيو مالتي ازيا دما تا كويك شاين تبل دلا دما كمزي زلكي والحنتي والويلنا تراينا خسان غبرو ازون لك مولولي ويكا مستينا يتي بوناز والكم نايتي چرقي نتقملي مالتي سلازي قدامنت كن انت يغيرانه ماين سوليوشنن غلكافتي مصري زتطقم كله چرقي غيرنا اينا والويلنا اصرينا يا مالتي هجي تمايك نبل كلنا كن تچرقي جس طلقي چرق دامري مايزلو چرقي كونن نحساب كسريلنا ماي كله نغدفينا كن افلور مايزلو خنغبر كلنا نتي انچايتون سلازهاسيو زي متقام يحايش ويكا صوميغنا تچرق تراي ويت مخانو چرق تراي مايزي بولو صوميغنا خستاي كنتقملو نخيلنا مالتي سلازي ازي كمزي غيرنا ولويلنا مسودانا مسنا قصلنا دما اتا سوليوشن لك حمزه دراخما افتا چرقي او اتن كن لخيلن دلنا عقن افتا چرقنا تركسن ويكا انا افتا چرق خوينا لك خمس دبلكم نافتي دايركشن نايت عنچت زلوو كاب حدا چافنا بحدا چاف انداخدنا نلوخيو مالتي منالبات كبزحلنا لنا اكسترا خين غبرلو اكسترا نحرغرنا لو خنصوتو خلنا نتچرقي كمزي لاين ملكت غبريمو نحر نتي كستايكا نتي زفسسنايو خا نحر بغبو اب ايفن غيرنا بوتو زي بصحنا ينتاي كخونناي كنقص كله كمزي لاين كترفي مالتي سلازي ابكم خا متنقا يدلينا ازي لكمس ولولكو اتي ابو نبر رسحات دي زخونه ناي حبر مسالي چرقي غيره سكريبر غيره كي حقوكو مالتي كن حقو خلنا نتي دل حبرون دامج نغبرينا ابزي خنفلت زغبانا كن
إذا شاين مقبريت حبري نايت خستاي أي تغيرني حبري نايت فلور أي تغيرني من البعض حبره خنكير إن هذا اللي ناقن بجوب تفاح فيحو تي عنجيتي ناب ناتشرال حبري كمل لسال له وقدم شعو تستينز بهالحبره خنكير له مالتي أبزقن انتينا خنقبر شاين ترينا خنقبره مهنياتو كفافح النركوينو نايت عنجيت سايز مرة قاتين ركي أصلا زلو قد محجون تفاح فيه سلازنبره نخد فحفحو زلو كستات كوروبا شكار سلازنبره اتحبرون أب حما كنت مالت هبصبو كونديشن سلازلو انتينا تتقيمنا اتي بوليش ويكا شاين مقبري ناتي عنجيتون دلو سلسو مالتي كوم تتقيمنا ولويلنا يا مالتي سلازي كلتا جزينا قدم عصرينايو اتي دلو حبري ويكا زخونا نقراب العليو تسانحفت مريت نعو مسألنا كوستيرنا دما خلاي جزيخا خم بحدش ولويلنا انكي سناينا الخيادة لنا مالتي سلازي حنسب مسلخنايو نافتي دايركشن نوصلو نحنا بو خنجمبر بحاده سغا جميرنا እንዳወጻና ህንከት ከለና ምክንያቱ አይንረግጸኒና ማለት ስለዚህ ምናልባት ኣብ ነፃ ዘሎ ከምዚ ኣቑሑ ዘይብሉ ኾን ከሎ ጽቡቕ ኣቑሑ ዘሎ ወንድሕር ኮይኑ ድማ ሓንቱሩም ኣብ ሓደ ግዜ እንዳገበርና ከምዚ ክንለኸ ንኽእሊና ሶ ክሕዘልና ክተረልና ኢልና ኣብዚሕና ኣይንግበሮ እንድሕር ኣድላይ ኮይኑ ብኖርማል ንሕለፎሞ ካልኣይ ግዜኻ ምስ ነቐጽልናኻ ካልኣይ ሰከንድ ኮድካ ክንገብረሉ ንኽእሊና እንድሕር ኣብዚሕና ኣለኻ ካልእ ግዜኻ እንታይ ኣለኻ ሞርቲ ሻይንዝ ገብር እንድሕር በዚሕኻ ከምዚ ሸተት ከይብለና ስሊፐር ከይከውን ከይንወድቅካ ጥንቃቐ የድሊ ማለት እዩ ስለዚ ተዓቐን ንግበሮ ኣብ ንእሽተይ ቦታ ንፈትኖ ሽዑ እቲ ኣሰራርሖ ሪናኻ እቲ ዝዓበየ ቦታኻ ብድሕሪኡ ንቕጽሎ ማለት እዩ ስለዚ ናይዚኣ ሽም ወይ ከዓ ናታ ሶሉሽን ኣብቲ ናይ ቦታ ኮመንት ክገድፈልኩም እየ ካዋቲኹም ትዘልየኩም ወይ ከዓ ከባቢኹም ዝርከብ ስቶር እንድሕር ኣሊኻ ኣብቲ ትርከብሉ ስቶር ከትኩም ክትረኽብዎ ትኽእሉ ኢኹም ማለት እዩ ስለዚ ኣነ ኣብ ሊንክ ክገድፈልኩም እየ ናይ ኣማዞን ኢንተርናሽናል ስለ ዝኾነ ኩልኹም ኣብ ዘለኹም ዓዲ ኣብ ትርእይዎ ዓዲ ኦርደር ጌርኩም በቲ ትደልይዎ ክትረኽብዎን ክትጥቀሙሉን ትኽእሉ ኢኹም ንዓ ነታ ሻይን መግበሪት ክትጥቀሙ ከለኹም እቲ ምስኡ ዝመፅዕ ጨርቂ ድዩ ዋላ መልከይ እውን ክህልወኩም ይኽእል እዩ mostly it is Swiffer ዝብል ናይ ፍሎር መወልወሊ ትጥቀሙ እንድሕር ኮንኩም ብኡ ጌርኩም እውን ክትጥቀሙ ትኽእሉ ኢኹም ማለት እዩ ስለዚ ብውሕድ ወፃኢ ጌርና እቲ ዘለና ተጠቒምና ገዛና ሻይን ክኾነልና ነብል ኢና ማለት እዩ ስለዚ እዚ ካፍቲ ናይ ላሚኔት ፍሎር ፍሉይ ዝገብሮ ድማ ላሚኔት ጎማ ባህሪ ስለ ዘለዎ sometimes እቲ ሶሉሽን ንገብሮ ከም ኣሲዲክ እንድሕር ኮይኑ ነቲ ጎማ ስለ ዝበልዖ ካብከም ምጥንቃቕ የድልየናይ ናይ ማቴኔላ ንጥቀመሉ ኣብ ከምኡ ክንጥቀመሉ የብልናን ምክንያቱ ናይ ማቴኔላ ሴራሚክ ስለ ዝኾነ ፍሉይ ይብል እዩ ማለት እዩ ናይ ፍሎርን ናይ ቫይነልን ከዓ ካልእ ዓይነት ስለ ዝኾነ እቲ ሶሉሽን ነናቱ ኣብ ናቱ ክንጥቀመሉ ከለና ተመራፂ ይኾነና ክነፅር ኢልና sometimes ዘይተደልየ ዳሜጅ እውን ከይንገብር ማለት እዩ ስለዚ ነዚአን ተጠቒምና ልክዕ ከም ዝበልኩኹም እዚኣታ ጨርቂታ ቦና ትብል مسا وين نتا بتري نتا عنجيتون نتا نتا ملكيت الله نتا كيك شاين تبلدلا دما زتفلالي يالو كم رجعنا بلو مريضكم جزو نلومي إذا أكتاخلنا اتي أنا زتطعم كله نباهم زبلا خا كل جزية لينك خقد فولكم يا sometimes ولا لينك مرايت نور لهم أبيك نرخبان خيل كابيك نمساتولني أنا تنزت كملن نواخم يبلن تالين كخجر فالكم أسماتن كستاين ريهم سايز حقن نعهم كابت تذليو نعهم دواتاكم كتجازون كتكملون تخليهم مالتي سلازي زيالك خمزي درانايا تا عنشيتي ويكاتا أفتا أنتي دبال جرنا نخنتكم مالتي أو أفتا توت أو أندا قعنا اتي كن لو خزلنا أو حدا دايركشن ندالخنا إنا خنتكم أود له هذا له مخنيات دمان متايو sometimes إن هرفت مريت كعنايو تيز تقعونا جر كلير سلازخنا أيراني كي بس إحنايو كحلفنا سلازخل نحر وايب كي جبرنا ونعيش دما أو سمبرات كجبري مالتي سلازي كم ذات ريوازر لهم ناو حدا دايركشن إن جبرنا كنمر سخلنا خاستريت كاب حدنا وحدا نعملسنا كم وخن جبر خلنا ملك تاجد فلناني مالتي سلازي كم جانا جوركم لغيوه فتنوا اتي صوم كتبلو تدليخا ابوتا كومنت صحافو لي من البات كم عينت حجازي طقامي خوينو ترخبو نهر عليهم كا لايك بمغبار نابكال سب نخوت شير نهر غيركم نتي ارغوليزم نايتي فيديون
ቫይራል ንኸኸውን ወይ ከዓ ንኽርአ ንዓይ ይሕግዘኒ ማለት እዩ ስለዚ ክቐርበልኩም ወይ ከዓ ክሰርሓልኩም ትደልይዎ እንድሕር ኣልዩ ከም መእረም እውን ከእርሞ ዘለኒ ነገራት እንድሕር ፅሒፍኩም ለይ በዛ ኣጋጣሚ ናብ ቦታ ኮመንት ምፅሓፍ ኣይትረስዑ ስለዚ ናይ ሎሚ ናይ ፍሎሪን ናይ ገዛና ምፅራይ እዚኣ ትመስል ኣላ ኣብ ቀጻሊ ድማ ናይ ቫይነል ፍሎር እንድሕር ኣልይኩም ኮይኑ ወይ ድማ ማተኔላ ናይ ገዛኹም ቅድሚ ሕጂ ኮሸር ኢለልኩም ነይረ ምናልባት ሓደስቲ ዘይረኣኹም ግን ኣብ ናይ ማተኔላ ዝጸንሕ ሞልድ ወይ ከዓ ኣብቲ ናይ ግራውቲን ዘሎ ሞልድ እንድሕር ምፅራይ ዝኣብየኩም ኣልዩ ኮይኑ ሃልኪ ዘይብሉ ናቱ ሶሉሽን እውን ኣሎ ማለት እዩ ስለዚ ኩሉ ግዜ ክንፅሪ የኸለና ሞልድ ኣብቲ ኣብ መንጎ ማተኔላ ተቐርቂሩ ዝጸንሕ ምፅራይ ይኣብየና እዩ እቲ ግራውቲን ዝበሃል ማለት እዩ ስለዚ ናይ ግራውቲን ክሊኒን ከዓ እሱ ከዓ ስለ ዘሎ ናቱ እውን ሸር ክገብረልኩም እየ ሆፕፉሊ ሓጋዚ ጠቃሚ ክኸውን ተስፋ ይገብር ምናልባት ኣብ ከምዚ ክትጥቀሙ ከለኹም ገዚኹም ክተምፅዎ ከለኹም ኢንስትራክሽን እቲ ዝዓበየ ስለ ዝኾነ ቅድሚ ዝኾነ ምጥቃምና ኣብቲ እንገዝኦ ንብረት እንታይ ዓይነት ክንጥቀም ከም ዘለና ኣጠቃቅሙ ብኸመይ ክንጥቀመሉ ከም ዘለና ምንባብ ኣገዳሲ እዩ ማለት እዩ ምክንያቱ ሳምታይምስ ዝኾነ ነገር ዋላ መግቢ እውን ክንከዓቐን እንድሕር በዚሕ ከብድና ይሕምና እዩ ስለዚ ከምዚ ዓይነታት ሶሉሽን ክንጥቀም ከለና ከዓ ምስ ጥዕናና ወይ ዝኾነ ናይ ጨና ድዩ ናይ ኣዝማ ድዩ ገለ ክስታይ ዘለና ንጥዕናና ኣስጋይ ከይከውን ወይ ከዓ ጨና ዘይትፈትው ሰባት እንድሕር ኣለኹም እዚ ጨና የብሉን ወልሓንቲ ከምቲ ናይ ኮፓለ ንጥቀመሉ ክስታይ ኣይኮነን እቲ ፖሊሽ ዝበሃል ስቴይን ፖሊሽ ዝበሃል እሱ ልክዕ ከምዚ ናይ ናፍታ ወይ ከዓ በንዚን ጨና ዘለዎ እዩ እሱ ብርቱዕ ጨና እዩ ዋላ ኣይከይድኒ ከማን 2-3 መዓልቲ ኣብቲ ገዛ ይኸፍ ዝብል ማለት እዩ እዚ ካብኡ ፍሉይ ዝገብሮ ግን እቲ ጨንኡ ጨና የብሉን ወልሓንቲ ክስታይ ኣይኮነን ማለት እዩ ስለዚ ምናልባት ግን ኣብ ከምዚ ናይ ጨና ክስታይ ዘለኩም ሰብ ኣለርጂ ዝኾንኩም እሱ ከዓ ምስቲ ናትኩም ዝኸይድ እንድሕር ሰንስ ኣለዎ ኮይኑ ምፍላጥ የድሊ እዩ ማለት እዩ ስለዚ ከምዚ እቲ ኢንስትራክሽን ሕጂ ነዚ ዝጠቕመና ማለት እዩ ርኢናዮ ጥራይ ደይኮነ ኣብ ቪድዮ ርኢናዮ ጥራይ ደይኮነሲ እንታይ ንጥቀም ኣለና ንዓና ከይሰማማዓና ድዩ ምፍላጥ ከዓ ኣድላዩ እዩ ማለት እዩ ሳምታይምስ ከምዚኣ ሰሪሓትለይ ንብል ኢና ኣብ ዝኾነ ነገር ማኣነ ከዓ ክፍትና ኢልና ኩላህና ከምኡ ስለ ዝኾንና ሕጂ እንታይ እዩ ኩሉ ግዜ ነቲ ናይ ገዛና እንታይ ይመስል ኣብ ክስቶ ተጠቒምላ ሰሪሓትሉ ዘይኮነሲ እቲ ናይ ገዛና ንብረት ከመይ ዘሎ ምስቲ ናትና ከይኸይድ ማች ይገብር ድዩ ነዚ ርኢና ክንጥቀመሉ ንኽእል ኢና ማለት እዩ ስለዚ ኩሉ ግዜ እዚኣ እቲ መፅረይ ክንጥቀም ከለና ድማ ከምቲ ዝበልኩኹም ማይ ዘይምጥቃም ኣብ ዕንጨይቲ እንድሕር ኮይኑ ነቲ ዕንጨይቲ ዳሜጅ ስለ ዝገብሮ እንድሕር ተጠቒምና ከዓ ፀሚቑና ክንገብሮ ከለና ይሓይሽ ማለት እዩ ምክንያቱ እቲ ጨርቂ ጥራይ ናብ ዋይፕ ንገብር ስለዚ ክነወጉዶ ዘለና እንድሕር ኮይኑ ከዓ እዚ ናይ ዓድና ናይ ማተኔላ ንውልውለሉ ጨርቂ ጡጥ ዝተፋሕሰ ዘለዎ ኣይደነ ሽሙ እንታይ ይበሃል ግን ከምኡ ዘይምጥቃም ምክንያቱ እቲ ዕንጨይቲ ከም ዝትሪእዎ ዘለኹም ለማፅ ስለ ዝኾነ እቲ ዝተፋሕሰ ጡጥ ድማ ኣብ ገሊኡ ይበፅሕ ኣብ ገሊኡ ይበፅሕኒ ስለዚ ንኩሉ ብግቡእ ዋይፕ ስለ ዘይገብሮ ኣብ ገሊኡ ርስሓት ይገድፍ ኣብ ገሊኡ ከዓ እቲ ስምብራት ናይቲ ማይ ይገድፍ እሞ ከይፀረየ ሕጂ እንታይ ይገብሮ ነቲ ዘሎ ነቲ ዕንጨይቲ ዳሜጅ ይገብሮ ማለት እዩ ሃሳስ ይኸውን ማለት እዩ ስለዚ ፋሕሻው ንኸይከውን እቲ ወይ ከዓ እቲ ዘሎ ዲቴይል ርስሓት ንክኸደልና እንድሕር ደሊና ግን ዋላ ሽጎማነ ናይ ገዛና ንእሽተይ ሽጎማነ ጌርና እውን ከምኡ ተጠቀምና እሱ ብሙሉእ ናፍቲ ዕንጨይቲ ስለ ዝበፅሕ ከፅርየልና ይኽእል እዩ ማለት እዩ ዝኾነ ጋፕ ዘለዎ እንድሕር ኮይኑ ድማ እዚ ክሊር ስቴይን ስለ ዝኾነ ኣብኡ መሊእና ነቲ ዘለና ጋፕ እውን ክዓፅወልና ይኽእል እዩ ማለት እዩ ስለዚ ከምዚ ትርእይዎ ዘለኹም ከምዚ ጌርና ምስ ዘበልናዮ ክነቅፅ ዕድል ክንህቦ ኣለና ኣብ መንጎ ሕጂ ራእይዎ እዚ እንድሕር ንጎኒ ጌርኩሞ እቲ ሻይን ዝገብር ልክዕ ከማያ ትተርፍ ማለት እዩ ስምብራት ትገድፈልኩም ማለት እዩ እንድሕር ትኽ ኢሉ ኸይዱ ግን እቲ ዳይሬክሽን ናብቲ ዕንጨይቲ ስለ ዝኾነ እንታይ ድበሃል ኣይገብርኒ ኣብዚኣ ክንፈልጣ ዝግብኣና ከዓ ዕንጨይቲ ወይ ከዓ ሃርድውድ ዝኾነ ላሚኔት ፍሎር ፕላንክ ፍሎር ኢንስታል ክትገብሩ ከለኹም እቲ ዕንጨይቲ ዳይሬክሽን ናቱ ናፍቲ ብርሃን ዝኣትዎ ክኸውን ኣለዎ ኩሉ ግዜ እዚ ናይ ቀደም ገዛ ስለ ዝኾነ ኦልሬዲ ተሰሪሑ ዝፀንሐ እንድሕር ሪኢኹሞ ኣንጻር ኣሎ ዳይሬክሽን ናይቲ ብርሃን ክብለኩም ከለኹ
እቲ ፊኒስትራ ረእይዎም ሕጂ እቲ ዕንጨይቲ ግን አንጻር ናይቲ ፊኒስትራ ኢንስታል ኮይኑ ዘሎ ማለት እዩ ስለዚ እንታይ ይሕግዘና እንድሕሪልና ኩሉ ግዜ ብፍላይ ብሕጂ እንድሕር ፍሎር ተጋጥሞ ኮንኩም ኣብ ገዛኹም ኩሉ ግዜ እዚኣ ዘክርዋ ዕንጨይቲ ኢንስታል ክትገብሩ ከለኹም ዋላ ላሚኔት ይኹን ዋላ እቲ ቫይነል ይኹን ናፍቲ ዳይሬክሽን ብርሃን ናይቲ ገዛ ዘለዎ ናኡ ክጥምት ኣለዎ ሕጂ ዛ ፊኒስትራ ዘላ ናኡ እቲ ላይን ናቱ ስትሬት ናፍቲ ፊኒስትራ ገጽ ከም ዝጥምት ክኸውን ኣለዎ ንምንታይ ይሕግዘና እዚ እንድሕሪልና እቲ ብርሃን ዝኣትዎ ናይቲ ገዛ ብኡ ስለ ዝኾነ እቲ ዳይሬክሽን ናይቲ ዕንጨይቲ ከዓ ምስቲ ብርሃን ዝኣትዎ እንድሕር ጠሚቱ ዋላ ጸቢብ ይኹን እቲ ናይ ምጥማት ባህሪ ወይ ከዓ ናይ ምስፋሕ ባህሪ ዘለዎ እቲ ዕንጨይቲ ዲዛይን ክንሪኦ ከለና ከምኡ ይምረጽ ማለት እዩ ሞር ሬኮመንድ ዝገብሩኻ ከዓ ከምኡ እዩ ማለት እዩ ስለዚ ብሕጂ ኣብ ገዛኹም ፍሎሪን ትሰርሑ ሰባት ኩሉ ግዜ ሜክ ሹር እቲ ክስታይ ተጋጥምዎ ከለኹም ማዕጾ እንድሕር ኮይኑ እቲ ላይን ናቱ ናፍቲ ማዕጾ ከም ዝጥምት ፊኒስትራ እንድሕር ኣለኩም ከዓ በቲ ፊኒስትራ ናቱ እቲ ላይን ናኡ ከም ዝጥምት ጌርኩም ኢንስታል ገበርዎ ናይ ገዛኹም ማለት እዩ እዚ ሓደ ካፍቲ ዴኮሬሽንን ፕላስ ብርሃን ናይቲ ዝኣትዎን ነቲ ገዛ ሰፊሕ ስለ ዝገብሮ ማለት እዩ ስለዚ እዚ ልክዕ ተለኺዩ ክልቲኡ ሩም ተለኺዩ በቲ ሳልሳይ ክንለክዕ ፀኒሕና ሆልወይ እናለኸና ድማ ንታሕቲ ክንወርድ ኢና ማለት እዩ ስለዚ ከምዚ ጌርኩም ራእይዎ ደጊመ ሕጂ እውን እቲ ምስተለኸየ ነብሎ ክነቕፀልና ንፋስ ደሮና ዝኾነ ዘለዎ ክነብል የብልናን ምስ ለኸናዮ ምክንያቱ ዝኾነ ዳስት እንድሕር ኣብ ልዕሊኡ ወዲቑ ወይ ከዓ ስታይ ገይሩ ኣብኡ ምልክት ስምብራት ስለ ዝገድፈልና ማለት እዩ ስለዚ እዚ ድማ ኣብ ናይ ታሕቲ ወይ ከዓ ኣብ ናይ ሳሎን ቦታ እዩ ላዕሊ ለኺና ኣብ ናይ ሳሎን ከዓ ልክዕ ከማ ጌርና ናፍቲ ዳይሬክሽን ንወፀሉ ንደገ እንዳለኸና ከማ ጌርና ወፂና እቲ ንሕና ክንጥቀመሉን ክንሰርሖ እንደሊና ዘለና ከምዚ ጌርና ገዛና ባዕልና ሻይን ክንገብር ንኽእል ኢና ማለት እዩ ምናልባት ሓገዛት እንድሕር ኣድልይኩም ወይ ከዓ ካልእ ቪድዮታት ክሰርሓልኩም እትደልይዎ ነገራት እንድሕር ኣልዩ ሕጂ እውን ደጊመ ኣብ ቦታ ኮመንት ጻሓፉለይ እቲ ኣነ ዝፈልጦ ናባኹም ከብለየ ኩሉ ግዜ ብስራሕ ስለ ዘለኹ ካብቲ ኣነ ሓደ ዝነጥፈሉ ስራሓት ዓውዲ ወይ ከዓ ዝሰርሓሉ ስራሓት እዩ ስለዚ ከምዚ ጌርኩም ገዛኹም ቴኬር ግበሩ ሻይን ግበርዎ ማለት እዩ ምናልባት ኣብ ዝሓለፈ ሼር ገይረልኩም ነይረ ናይ ሕብሪ ኣጠቓቕማ ሕብርን ከምኡ ድማ ናይ ማይ ኢለኩም ነይረ ኣጋጣሚ ምስቲ ግዜ ክስታይ ስለ ዘይገበርኩ ግን ከቕርበልኩም ቁርብ ደንጌ እምበረ እናተን እውን ከምፀልኩም እየ ማለት እዩ ስለዚ ናይ ሽታ ኢለኩም ነይረ እዚኣ ኦልሬዲ ፒንክ ዝነበረት ርኢኹማ እንድሕር ኮንኩም ምስተለኸየት ኢና እዚ ፍሎር ሻይን ንገብሮ ዘለና ካልእ ኣብኡ ንሕብሪ ንጥቀመሎም ኣበይ ንጥቀመሎም እንታይ ዓይነት ንጥቀም ከዓ ናቶም ክስታይ ክገብረልኩም እየ ክሰርሓልኩም እየ ቪድዮ ሓቲተኩም ነይረ እንታይ ዓይነት ክንደይ ዓይነት ሕብሪ ትፈልጡ ኢለኩም ስለዚ ናይ ሕብሪ እንጥቀመሎም ናቶም ሼር ክገብረልኩም እየ ካልእ ቪድዮ እውን ብዛዕባ ሕጂ ዘለናዮ ክረምቲ ዛሕሊ ስለ ዝኾነ ኣብ ገዛና ኤግዞስት ዝኾነ ፓይፕ ናይ ማይ ምናልባት ዝኾነ ቤዝመንት ክኸውን ይኽእል ወይ ከዓ ዘይተሸፈነ ክስታይ ክኸውን ይኽእል ምስቲ ዛሕሊ ናይ በረድ ዘለዎ ግዜ ግን ምናልባት ፍሪዝ ዝኾነ ናብ ገዛና እንድሕር ኣሊና ሰባት ፍሪዝ ክኸውን ከለኻ ነቲ ቱቦ ብሓይሊ ይሰብሮ እሞ ዘይተደልየ ዳሜጅ ወይ ከዓ ዘይተደልየ እንታይ ዝበሃል የምፀልና እዩ ስለዚ ኣብ ገዛና ክንደይ ሰባት ኢና መዕፀዊ ማይ ቫልቭ ኣበይ ከም ዘሎ ንፈልጦ ኢለ ሓቲተ ነይረ ሓደ ግዜ እሰን ኩለን ኣበይ ከም ዝርከባን እንድሕር ፍሪዝ ኮይኑ ወይ ከዓ ኣንቲ ፍሪዝ ኣብ ገዛና ክንጥቀመሉ ዝግባአና ናይ ፓይፕ ወርም ገይሩ ክሕዘልና ዝኽእል ቪድዮ ክሰርሓልኩም እየ ምክንያቱ ሕጂ ዛሕሊ ስለ ዝኾነ ንደገ ዝወፅእ ቡምባ እንድሕር ኣሊና ኮይኑ እሱ ምስቲ ዛሕሊ ዘሎ ፍሪዝ ዝኸውን እሞ ነቲ ዘሎ ናይ ውሽጢ ነቂዑ ክስበር ከሎ እንታይ የጋጥሚ ኣይግበሮ ወፂና ከለና እንድሕር ክስታይ ገይሩ እቲ ፍለድ ከጋጥም ዝኽእል ኦል ኦቨር ክኸውን ይኽእል እዩ ማለት እዩ ስለዚ ከምኡ ዘይተሸፈነ ወይ ከዓ ክፉት ቦታ ቃልዕ ዘለዎ ቦታ እንድሕር ኣልዩ ኮይኑ ንዕኡ ወርም ገይሩ ኪፕ ዝገብረልና መሳርሒ ኣሎ ንዕኡ ክሰርሓልኩም እየ ከምኡ ዓይነት ካልእ እውን ክሰርሓልኩም ወይ ከዓ ክትሪእዎ ትደልዩ ነጥፈታት እንድሕር ኣልዩ ኣነ በቲ ዓቕመይ እታ ዝፈልጣ ናባኹም ከብላየ እስኹም ድማ ሼር ብምግባር ላይክ ብምግባር ኣይትረስዑ እምበር የሕዋት እዚ ከምዚ ድራናዮ ናይ ሎሚ እዚ ይመስል ነይሩ ኣብ ቀጻሊ ብኻልእ ስፍሕ ዝበለ ስራሓት ክሳብ ዝመፀኩም ሰላም ወሰናይ በብዘለኹሞ ዘለኩም ሓሳብ ርእይቶ ድማ ኣብ ቦታ ኮመንት ምጽሓፍ ኣይትረስዑ ናብ ካልእ ሰባት ንኽባጻሕ ወይ ከዓ
حقازي ጠቃሚ ኮይኑ እንዳራኺብኩም ላይክ ኤንድ ሼር ምግባር ኣይንረስእ ኣብ ቀጻሊ ብኻልእ ስራሕ ክሳብ ዝመጻኩም ሰላም